كما يتقنوا ناي مدبي تختاتلتي حدش نجر حيزلكم مسئلة سكع مجرشة تختاتلوا مساهم تسنح صحاي حبيركم مساي نخصنحوا أقدمه بخبي عدم مباركس فتوات ناي مدبي تختاتلتي نايلو معنتي أرستي زتولدنا له ورحي بزعبانا انتاي يبل زبل أرستي حيزلكم مسئلة لهم إذا مالت انتاي مالتيو كابس تولدنا له ورحن معالتن تلاعلو بزعبانا مالت بزعبا نفس وكفسب مالتي مزاينا زتنبي بزعبا مزاينا زصنع انتاي كحبسنا خمس خيل انت امنتاي نجر كم توافيرنا وزيت كنا نسخم نخيل مسمن مصمار كان زلنا نهنا دخم قلنا انتاي اب كمي نجرينا تنكرا نخون بزعبا خمس عتم نجرات زصنع ساينس له استرولوجي زبحال مالتي سلازي نحنا خلاي بزعبا مزاينا اندحر كنفلط دينا مجمريا سولدنا لورحي كنفلط علنا ابينا ورحينا توليدنا ابينا ورحن معالتن انا توليدنا اذا نجر مجمريا كنفلط علنا اذا مسفلطنا اتي خمس عينت نجر زصنع ساينس بزعبانا زقمطو نجر كننبب نخيلنا مالتي معرخ ندي وشطنا خم نفلط بزي تقميطو زلو نجر كنرغاغص نخلينا مالتي حدا جزء لوتوري خنقورس كلنا كم زقوصر هابني أنا خمسة عوض اختبني إستن نبلو لخناتات هالو سلاز إذا ما صنعتي أتي زبرهنا قصر خيترها أقميت أولو مالتي زي أسترولوجي زبحال ما صنعت مالتي سلازي بتعمي سفيحو كبحري درجة كب بمانك عينة نجر جري خرب لكم مالتي مجمرة نعطي مثال يخبركم أنا حجي استولد كله ورحي مسكرمي بجزء قطعة رئيس نقولكم زلهم مالتيو مسكرم عسرت شوعتي توليده ناتي كوخب انتاي بحال مالتيو ليبراي بحال نفس وكف استولدنا الورحي ناي بعد ناي كوخب شل توحيب والله مالتي توم أسترولوجيست بزقمت وقدام تختلي زقربلكم مالتي سلازي قدامي إيريسي إيريس كان مجابيت عسر تخلته سجع ميازيا عسر تخلته زلوا استولد يوم مالتي إزي أقص أزرع بجزيز نقولكم زلهم كان مجابيت عسر تخلته سجع ميازيا عسر تخلته زلوا أكابا استولدوا نايكو خوبمشم إيريسي بحال مارش إسران حادل سجع أبريل عسر تشعته زلوا مالتي بهرياتهم كم زجري عميت وزلوا حفراتهم مسوخة جن لباماتهم حدش نجر كأ زفلقوا سباتهم مالتي روحات نسب كنوع نجر زحسبوا عين السباتهم أبناء بعلم عالم زنبرو هدأتن صدتان زلوا بوتا زفوتو عينت سباتهم إذن تاي وشتهم تشيك مقبار يكالي مالتي أنا نايب علي كوخوب ويكون لاي استولد كله ورحي كم زنقركهم مسكرم عسر تشوعاتيو ناتي ليبراي بزعبا ليبرا خم بكله دارجا 7.5% مس نايب علي بحري وشتاوي ماننتي دارجا 7.5% تمساسا لا يخوينن مالتي سلازي ناي إيريسكا بخوم عينت منقدي بزعبا بحري بزعبا كل مداي نجاري زقرب زلو مالتي سلازي أب إذا إيريس بحالو كان مجابيت عسر تخلته سجع ميازيا عسر تخلته استولد سبات هدأت زلو بوتا زفوتو سبات يوم إليو تي ساينس أقميت وزلو مالتي حبير كان مسرح ليبرا زبحال كوخب كمرزو اللوم ليبرا عمنتاي ورح خمزلو كنريو لنا مالتي كالنتاي نسرحون راح زي كونه نحادر نفقراوي هوتون مس ليبرا زبحال كوخب حابيروم كصامدو خلو كسرحو خلو عوتات يخونو صبوق وشطاوي ركبون يهلوم وشطاوي سممعناتون يهلوم مالتي نيريس ويكون لا أبزور حزي أقدي مزدقس كلكم علت مالتي كان مجابيت عسر تخلته سقع ميازيا عسر تخلته زتولدوا سبات عدلنيا معالتون سولوسيو عدلنيا زبهال قطرخاء عسر تشعتي مالتي كال نايريس أنكارا قونم تباهيلو تقاميتو زلو نجار انتاي بتعمي أفكارتيهم كافكرو خلو كابلبهم زفكريهم دكا ما قونم كانتايو تباستيهم مسبات بقليلو بنشتي نجار زبقاسو عينت سبات يوم إلو ساينس بزعبا أبزور حزي استولدو سبات زقمتو نجاري سلازي ازي أبزور حزي استولدكم أب كاب
መጋቢት 12 ስጋዕ ሚያዝያ 12 ዝተወለድኩም ሰባት እስከዚ ቼክ ግበርዎ ዘለኩም ጠንካራ ጎኒ ድኹም ጎንኹም ኣብ ምንታይ ስራሕ ምውፋር ከም ዘለኩም ክንሪኤና ብዛዕባኹም ተቐሚጡ ዘሎ ነገር እዚ ማለት እዩ ካለ ከአንታዩ ብጣዕሚ ዘጽልኦም ነገር ከአንታዩ ዝድንጉ ነገር ኩሉ ነገር ቶሎ ቶሎ ክካናውን ዝደልዩ ነገር እዮም ስለዚ ዝድንጉ ነገር ቶሎ ዘይከደሎም ነገር ብጣዕሚ የጽልኦም ማለት እዩ እዚ ናታቶም ናይ ህይወት ምርጫይ ማለት እዩ ካለ ብዛዕባ ኣብ ዝወርሕ እዚ ዝተወለዱ ሰባት ዝተቐመጠ ነገር እንታይ ኣብ ምንታይ ስራሕ ክዋፈሩ ከለው ወይም ዕውታት ዝኾኑ ኢንተርፕረነር ክኾኑ ከለው ማለት ናይ ስራሕ ፈጠርቲ ክኾኑ ከለው ዕውታት ክኾኑ ይኽእሉ እዮም ካልእ ኮላይ እንታይ ምስ ስፖርት ተተሓዘ ነገር ኩሉ መዳይ ምስ ስፖርት ተተሓዘ ነገር እንድሕር ተዋፊሮም ዕውታት ክኾኑ ይኽእሉ እዮም ከምኡውን ኣብ ቴሌቪዥን ፋሽን ሙዚቃ ዝኣመሰሉ ነገራትን እንድሕር ተዋፊሮም ዕውታት ክኾኑ ይኽእሉ እዮም እስቲ ውሽጥኹም ኣብ ዝወርሕ ዝተወለድኩም ሰባት ውሽጥኹም ሕተቱ ውሽጥኹም እንታይ ባሂብለኩም ውሽጥኹም ቼክ ክትገብሩ ዝነግረኩም ማለት እዩ ካልእ እንታይ ኣብ ዓለምና ኣብ ዝወርሕ ዝተወለዱ ፍሉጣት ሰባት ከቕርበልኩም ሮናልዲኖ ብራዚላዊ ኩዕሶ እግሪ ተጻዋታይ ዝነበረ ብጣዕሚ ፍሉጥን ውሩይን ዝነበረ ሓደ እዚ ኤሪስ እዩ ናቱ ኮኸብ ኣብ ዝወርሕ ዝተወለደ ማለት እዩ ካልእ ከዓ ቻርሊ ቻፕሊን ኮሜዲያን ዝነበረ ኣብ ዓለምና ብጣዕሚ ብመስሓቅ ኮሜዲ ዝፍለጥ ብሳይለንት ፊልም ዝበሃል ምንም ዘረባ ዘይብሉ ግን ብጣዕሚ ዘስሕቅ ፊልምታት ዝሰርሕ ነበረ ቻርሊ ቻፕሊን ዝበሃል እንግሊዛዊ ናይ ፊልም ሰራሓይ ወይ ኮላይ ኮሜዲያን ዝውን ኣብ ኤሪስ ወርሒ ዝተወለደ ኣብ ዝወርሒ ዝተወለደ ኣብ ናይ ዓለምና ውርያት ካብ ዝበሃሉ ሰባት እቲ ካልኣይ ማለት እዩ ካልኣይ ከአንታዩ ቶረስ ዝበሃል እዮም ካብ ሚያዝያ 13 ስጋዕ ግንቦት 13 ዘለው ናይ ኮኸቦም ሽም ቶረስ ይበሃል ብኣቆፃፅራ ግእዝ ዝነግረኩም ዘለኹ ማለት እዩ ወይ ኮላይ ካብ ኣፕሪል 20 ስጋዕ ሜይ 20 ዘሎ ማለት እዩ ኣብዚ ወርሒ ኣብ ከምዚ ዓይነት ወርሒ ዝተወለዱ ናይ ኮኸቦም ሽም ቶረስ ይበሃል ቀፂልና ከዓ እንታይ ደካማ ጎኖም ብዛዕባኦም እንታይ ተጻሒፉሎ ክንርኢና ማለት እዩ እንታይ ዓይነት ባህሪ ዘለዎም ትእዛዝ ዘይፈቱ ክእዘዙ ወይ ኮላይ ሰብ ክእዝዞም ዘይፈቱ ዓይነት ሰባት እዮም ኢሉ ይቐሚጥዎም ዘሎ ብናይ ባዕሎም ናይ ህይወት መንገዲ ክጓዓዙ ዝደልዩ ካልኦት ሰባቱም ናብ ናይ ባዕሎም ናይ ተሓሳስባ ወይ ኮላይ ናይ መንገዲ ከእትዉ ዝደልዩ ማለት እዩ ናይ ባዕሎም መንገዲ خمرحوهم يمزدالي مالوتي مساتهم بناي بعلم مرجع خوريم زلو كانوا سباتون نابناي بعلم منقدي كأتوه زدالي كاب سب كأت إزاز كقبلوا زيدالي تإزاز زي فوتو عينت سبات يوم إلي قميت أم زلو كاب سبات فقرن تخراتن زدالي سب بزح فقرن تخراتن كهبهم زدالي عين السبات يوم بجاجنتهم كفلاتو زدالي عين السبات يوم كاله خانتاي زدليو ነገር ምግባር ደስ ብሎም ዝደለይዎ ነገር ዝመረጽዎ ነገር ምግባር ደስ ብሎም ግን ከኣ ጸኒሑ ዘጣዓሶም ዓይነት ሰባት እዮም ማለት እዩ ኣብ ዝወርሕ እዚ ዝተወለዱ ቶረስ ዝበሃሉ ማለት እዩ ዘይፈትውዎ ነገር እንታይ ረብሻ ወይ ኮላይ ህውከት ዘለዎ ቦታ ኣይፈቱን እዮም ብዙሕ ግዜ ጸጥታ ዝፈቱ ሰባት እዮም ጠንካራ ጎኖም እንታይ ተኣመንቲ እዮም እሙናት እዮም دكما قلنا كأنتاي فتوت نفسهم ويكولاي سلفيش زبال عينت بحري إزلوا مالتيو نعاتهم أب ويكولاي تورس زبالو أب كمزي أب أقدي مزدق أسكلكم ورحي زتولدو روحس معالتي ويكولاي عدلنيا معالتهم زبال انتاي سونن عربني مالتيو عدلنيا قطر خاكلته 4-6 دابله بزح زدقصهم معلتات አለው እሳቶም بسفيع بعلخاتكم አንቢብኩም ክትሪዎም ትኽእሉኹም ንስራሕ ይኹን ንመርዓ ንፍቅሪ ክመርጽዎ ዝግበኦም ስኮርፒዮ ዝበሃል ኮኾቢ ማለት እዩ أمنتاي سراح توافيرهم يمكن عوتات كون زخلو ناي بانك ماناجر ويكون لاي شيف ناي مقبي سراحي مس ريستورانت استتحاز سراحات كسرحو خلو عوتات كقبرهم يخلي بالتمصنعت مالتي كالخ بتوسخي فوتوغرافر ندحر كوينمون عوتات كون يخلو يوم بتوسخون اب صباق ناي غزا انتيرير ديزاينر نبلو عينت مويا اب ناي غزا وشطاوي صباق ندحر توافيرهم عوتات كونو يخلو يوم ابزور حزي كاب تولدو اب عالمنا فلوطات زخونو سبات كاب بعلمن يركبو بعل نغستي إليزابيث ناي انجليز
ልዕልቲ ዘላ ስካብ ሕጂ ዘላ ማለት እዩ እሳ ኣብ ዝወርሒ እዚ ካብ ዝተወለዱ ናይ ዓለምና ውሩያት ሰባት ሓንቲ እያ ማለት እዩ ከምኡውን ኣብ ዓለምና ብጭካኒኡ ዝፍለጥ ዝነበረ ኣዶልፍ ሂትለር ኣብ ዝወርሒ እዚ ካብ ዝተወለዱ ሰባት ወይ ኮላይ ኮኸቡ ቶረስ ካብ ዝበሃሉ ሰባት ሓደ እዩ ስለዚ ብዛዕባ ቶረሳት ተቐሚጡ ዘሎ ነገር እዚዩ ናይ ባዕልኻትኩም ከዓ ቼክ ግበሮ ማዕርኽ እንደይ ምስ ዝተጻሓፈ ነገርን ናታትኩምን ከይዱዶ ዝብል ነገር ባዕልኹም ቼክ ግበርዎ ሳልሳይ ከዓ ጄሚኒ ይበሃል ጄሚኒ ከም ዝበሃል ኮኸብ ካብ ግንቦት 14 ስጋዕ ሰነ 14 ዘለው እዮም ኣብ ዝወርሒ እዚ ዝተወለዱ ማለት ብኣቆጻጽራ ግእዝ ዝነግረኩም ካብ ግንቦት 14 ስጋዕ ሰነ 14 ዝተወለዱ ኮኸቦም ጄሚኒ ይበሃል ማለት እዩ ሜይ 21 ስጋዕ ጁን 21 ዘሎ ማለት እዩ ኣብ ዝወርሒ ዝተወለዱ ሰባት እንታይ ዓይነት ባህሪ ዘለዎም ድሌታቶም ካብ ግዜ ናብ ግዜ ዝቀያየር ሎሚ ዝኾነ ድሌት ይህልዎም ጽባሕ ካልእ ድሌት ዘለዎም ዓይነት ሰባት እዮም ኢሉ ዝቐምጦም እቲ መጽናዕቲ ምስ ኸ እንታይ ጽቡቕ ማሕበራዊ ህይወት ዘለዎም ማለት ካብ ንእሽተይ ስጋዕ ዓቢ ምስ ኩሉ ከከም ኣቀራርብኡ ከከም ዕድሚኡ ዝምጥን ኣቀራርባ ገይሮም ዝቐርቡ ጽቡቕ ማሕበራዊ ህይወት ዘለዎም ሰባት እዮም ኣብ ዝወርሒ ዝተወለዱ ወይ ኮላይ ጄሚኒ ዝበሃሉ ሰባት ማለት እዩ ካልእ እንታይ ዓይነት ባህሪ ዘለዎም ኣብዚ ወርሒ እዚ ዝተወለዱ ሰባት ምዝንጋዕ ዝፈቱ ንበይኖም ምዃን ዘይፈቱ ነገራት ቶሎ ዝስልችዎም ስለዚ በብግዚኡ ዝተፈላለዩ ዓይነት መዘናግዒ እንዳመረጹ ዝዘናግዑ ንበይኖም ምዃን ዘይፈቱ ዓይነት ሰባት እዮም ኢሉ ይቐምጦም እቲ መጽናዕቲ ማለት እዩ ካልእ ብዛዕባ ጄሚኒ ዝተቐመጠ ነገር እንታይ እዩ ካብ ልቦም ጀግንነት ክፍጽሙ ዝደልዩ ግን ዝፈርሑ ዓይነት ሰባት እዮም ጀግና ክኾኑ ዝደልዩ ግን ኣብ ምፍጻም ከዓ ፍርሒ ዝረኣዮም ዓይነት ሰባት እዮም ኢሉ ዝቐምጦም ካልእ ኸ እንታይ እዩ ቀልዲ ፀዋታ ዝፈትዉ ዓይነት ሰባት እዮም ኣብ ዝወርሒ እዚ ዝተወለዱ ሰባት ወይ ኮላይ ጄሚኒ ዝበሃሉ ሰባት ማለት እዩ ካልእ ብዛዕባቶም ዝተጻሓፈ ነገር እንታይ እዩ ርሑስ መዓልቲ ወይ ኮላይ ጽቡቕ መዓልቲ ንዕኦም ረቡዕ መዓልቲ ርሑስ መዓልቶም እዩ ብረቡዕ መዓልቲ ብዙሕ ነገር እንድሕር ኣከናዊኖም ክሳኽዐሎም ይኽእል እዩ ማለት እዩ ካልእ ኸ ዕድለኛ ቁጽርታት ከዓ ዝበሃሉ ከዓ ንጄሚኒ 3 8 12 23 ከምዚ ዓይነት ቁጽርታት ንጄሚኒ ዕድለኛ ወይ ኮላይ ርሑስ ቁጽርታት ዝበሃሉ እዮም ንመርዓ ንሓዳር ምስኡ ንፍቕሪ ሓቢርካ ንምስራሕ ዝምረጽ ኮኸብ ከዓ ንዓኣቶም ኣኳሪስን ሳጂታይረስን ክመርጹ ኣለዎም ተባሂሉ ይፍቲ ጽሑፍ ተቐሚጡ ዘሎ ካልእ ከዓ ኣብ ምንታይ ስራሕ ተዋፊሮም ዕዉታት ክኾኑ ይኽእሉ ዝብል ነገር ከዓ እንታይ እዩ ቲቪ ሆስት ማለት ናይ ቴሌቪዥን ኣቕራቢ እንድሕር ኮይኖም ዕዉታት ክኾኑ ይኽእሉ እዮም ካልእ ከዓ ብተወሳኺ ተርጓማይ ኢንተርፕሪተር እንድሕር ኮይኖም ኮምፒውተር ፕሮግራም እንድሕር እውን ኣከምኡ ዓይነት ሞያ እውን እንድሕር ኣትዮም ዕዉታት ክኾኑ ይኽእሉ እዮም ካልእ ብተወሳኺ ሬድዮ ኣናውንሰር ናይ ሬድዮ ኣፋላጣይ እንድሕር ኮይኖም ዕዉታት ክኾኑ ይኽእሉ እዮም ምስ ኮምፒውተር ዝተተሓዘ ኮምፒውተር ፕሮግራመር እንድሕር ኮይኖም እውን ዕዉታት ክኾኑ ይኽእሉ እዮም ኣብ ዓለምና ኣብ ዝወርሒ እዚ ካብ ዝተወለዱ ወይ ኮላይ ኮኸቦም ጄሚኒ ካብ ዝኾኑ ሰባት በዓል መን ይርከብዎም ዶናልድ ትራምፕ ናይ ኣሜሪካ ፕሬዝዳንት ዝነበረ ኣብ ዝወርሒ እዚ ካብ ዝተወለዱ ወይ ኮላይ ኮኸቦም ጄሚኒ ካብ ዝበሃሉ ሰባት ሓደ እዩ ማለት እዩ ካልእ ከዓ ማርሊን ሞንሮ ፍልጥቲ ደራፊት ዝነበረት ከምኡውን ኣልበርት አንስታይን ኣብ ዓለምና ብሳይንቲስትነት ወይ ኮላይ ፊዚሽያን ዝፍለጥ ሰብ እዩ ኣብ ዓለምና ካብ ዘሎ በሊሕ ኣእምሮ ካብ ዝነበሮም ሰባት ሓደ ኣልበርት አንስታይን እዩ እሱ እውን ኣብ ዝወርሒ እዚ ወይ ኮላይ ጄሚኒ ዝበሃል ኮኸብ ዘለዎ እዩ ማለት እዩ ከምኡውን አንጀሊና ጆሊ ትርከቡ ከምኡውን ካልኦት ፍሉጣት ሰባት ኣለዉ እዚኦም ቶም ዝተወሰኑ እዩ ስለዚ እዚ ተጻሒፉ ዘሎ ኣብ ዝወርሒ እዚ ዝተወለድኩም ሰባት ኮኸብኩም ጄሚኒ ዝኾነ እስኪ ኣረጋግጹ ቼክ ግበሩ ማዕርኽ እንደይ ምሳኹም ከይዱ እቲ ጽሑፍን እቲ ተጻሒፉ ዘሎ ብዛዕባ ኣብ ዝወርሒ እዚ ዝተወለዱ ሰባት ተጻሒፉ ዘሎ ነገርን ብትክክል እስኻትኩም ከኸምዚ ዲኹም ቼክ ግበርዎ ማዕርኽ እንደይ ሓቂ ኮይኑ ማዕርኽ እንደይ ይኸይድ እዩ ስለዚ ብዛዕባ ዝተወለድናሉ ወርሒ ብዛዕባና
እንታይ ይብል ብዝብል ነገር ዘቕረብኩልኩም እዚ ይመስል ኣብ ገጻላይ ብኻልእ መደብ ክንራኸብ ኢና ጠቃሚ ኮይኑ እንድሕር ረኺብኩምሞ ላይክ ምግባር ኣይትረስዑ ከምኡውን ካልኦት ሰባት ንኽከታተልዎ ሼር ግበሩ ዘለኩም ርእይቶ ኣብ ኮሜንት ጽሓፉለይ ሓደሽቲ ዝኾንኩም ናይ መደበይ ተኸታተልቲ ከዓ ሰብስክራይብ ምግባር ከይትርስዑ ሓቢርኩም ምሳይ ስለ ዝጸናሕኩም ኣዝየ ዘመስግን የቐኒለይ ሰላም ኩኑ